ዝፍንፍነኒ ኣብዚ ዓለም ከም I don't know መግለፂ የብለይን። ንጓል ኣንስተይቲ ከምኡ ኢለ ኣይፈልጥን እየ ኣነ፣ ግን ከምኣ ገይሩ ዘፈንፍነኒ ኣብዚ ዓለም ሰብ የለን ማለት። ሰላም ሰላም ዝኸበርኩም ተኸታተልቲ ናይዚ ሚድያ፣ ደሓና ዲኹም? ከመይ ትጸንሑ? ቅዱስ እየ ተመሊሰ መፅአ እኒአኹ። ሎማዓንቲ ዘለኹም ካብ ዝመፃኹ ቪድዮታት ንዓኹም ምሳኹም ዝናነይና ድስሳሉ ቪድዮታት እኒኡ። ሓደሽቲ ቤተሰብ ሃሊኹም ኩልኹም ሰብስክራይብ ምግባር ከይትርስዑ። እዚ ቪድዮ ዝተመችኩም ላይክ ላገበርኩም ጀምሩ። ሓት እስኪ ንኽላ እዞም ቪድዮታት ክወስደኩም። እስኪ ሓት ከም መጀመሪት ቪድዮና ክትኾን ኣብ ዘላ ብኤኣይ ዝተሰርሐት ጉድ ኢና ንርኢ ኣለና። በተለይ ሰሙን እዚ እስኪ ንሪኣ እታ ቪድዮ። እሺ። ኣለኒ። ኣብ ከብዲ ኣደይ ከለኹ ምሸት ምሸት ርእሰይ ቶኽ ቶኽ ዘብለኒ ነገር ነይሩ። መን እዩ ዝርብሸኒ ነይሩ? ፋዘርካ ተይኮሱ። ወይ ጉድ። እሺ። ግዜኻ ኣበይ ትሕልፎ? ንግሆ ወላ ሓንቲ ኣይገብርን እየ። ቀትሪ ነቲ ናይ ንግሆ ይቕጽሎ፣ ምሸት ከዓ የዕርፍ። ናብራ ብኸምዚ ገይራ ተቐጺላ። ዕድለኛ ኢኻ እስኻ። እዋ፣ እሺ። ብቻ ኤኣይ ከምዚ ትሰርሑ ሰባት ብጣዕሚ ብጣዕሚ ሳፖርት ክግበሩ፣ ማለት ሳፖርት ንገሮም ኔና ብደንቢ ገይሮም ክሰርሑልና ኣብዚ መዝናነይ መስሓቂ ማለት እዩ። ኣብዚ ከዓ እስኪ ደቅኹም ትግርኛ ምሃርዎም። ፈቲና ኢና ዘለና። ከምዛ ይረኣየና ኣለና ኣብ ካናዳ፣ ብኸመይ ካብ ካናዳ ንሕና፣ እዛ ኣብ ኢንግላንድ ንሕና ፈቲና ኢና ዘለና። ኣብ ሕጂ ቀዳመይቲ ስጋዕ 9 ዓመት መፂና፣ ሕጂ ፈቲና ኣለና። ተፃዊትና ኣለና። ንኤክስቢሽን ከይድና፣ መዓት እዩ ኣርዮምና ኣለዉ። ግሬፕስ ኣርዮምና፣ ከምዚ ፍሩትስ ናይዚ ዓዲ ኣርዮምና ኣለዉ። ሕጂ ንወፃ ኣለና፣ ንበልዕ ኣለና ምሳሕ። ጥዑም እዩ እቲ ምሳሕ። ብጣዕሚ። It's amazing. ኣፈትወ። ጽቡቕቲ። እወ። ከመይ ኣሎ እዚ መደብ እዚ? ከመይ ኣሎ ፌስቲቫል? ከመይ ሕጂ እንተጀሚሩ ሎማዓንቲ ካልኣይቲ መዓልቲ እያ። ከመይ ኣሎ እዚ ሃዋህው? ደሓን እዩ። ጽቡቕ። ፈቲና ኩላትና። መጀመርታ ግዜ ዲኹም መጺኹም ወላ ቀጻልቲ መጺኹም? ቀጻልቲ። ቆልዓ ከለኹ መጺአ ነይረ። ዓመ መጺኻ ነርካ? ቆልዓ ከለኹ። ቀደም፣ ቀደም። ቆልዓ ከለኻ? ቆልዓ ኣለኹ። የስ። ሕጂ እሞ ኧረ ትግርኛ። ታሞ ገይሮም። ቆልዓ ከለኻ ሕጂ እንታይ ለውጥታት ኣምፂኡ ኣሎ? ለውጢ ኣለዎ ድዩ ወላ ከማይ እያ ዘላ? እንታይ ለውጢ? ለውጢ ማለት እቲ ዘሎ ፀወታታት፣ እቲ ባህሊ፣ ኩሉ ኤክስፖ ሲ ቆልዓ ከለኻን ሕጂን ፍልልይ ኣለዎ ድዩ ወላ ኤክስፖ ከማይ እያ ዘላ? ረሲዐዮ፣ ረሲዐዮ። ረሲዐዮ ኢልኩም። እሺ፣ ንቐፅል እስኪ። ኣብዚ ከዓ እስኪ ዮርዳ ሽማግለ ስነዱ ትብለና ኣላ። ኣፍቀርለኪ ዶ? የብለይን። ድራማ እዩ። ኖርማል ኣፍቃሪ የብለይን። ኣፍቃሪ የብለይን። ኣፍቃሪ የብልክን? እሞ እንተኮይኑ? እዎ፣ ኣፍቃሪ ስለ ዘይደለኹ። ኣፍቃሪ ክትሕዚ ደለኹ ኮንኪ? እሞ ንምንታይ? ወደስ ኣይበለንን። እሞ ንምንታይ? እዎ፣ እንድዒ ክመሃር ደለየ፣ ትምህርተይ ከዓ ክውድእ ደለየ። ሕጂ ከዓ ብፋሚሊ ዝመፀኒ እየ ሓዳር ክገብሮ። ብፋሚሊ ክመፀኪ? ነዲኹም ክሓታ ከይዱ? ያ። ንዓኺ ዘይፈለጠኪ እሞ ንዓኺ ክሓታ ከይዱ? ይፈልጠኒ ምሾኒ ሽዑ ናይ ሓይትኒ እሞ ናብ ብፋሚሊ ተመፂኡ ኣነ ዝቕበል። ኣብ መጀመርታ ንስኻ ኣክሰፕት ትገብርዮ፣ ኦኬ ክትብልዮ ገለ? ናይ ናብ ፋሚሊ ምሾ ይመፅእ፣ ሽዑ ምሳይ ምስ ፋሚሊ ይውድእ፣ ምሾ ቀዳማይ ምስ ፋሚሊ ይውድእ፣ ሽዑ ይሪኦ ከመይ። ከምዚ ኮይኑስ በሊ ዮርዳ ወይ ካብ ሆላንድ ወፃእ ተመርዓዊ። ካብ ዝኾነ ጥዑይ ሰብ ኢኻ ብፋሚልኻ ዝመፀካ። ኤግዛክትሊ፣ ከምኡ እንተኮይኑ በቃ ካብ ሆላንድ ወፃእ ተመርዓዊ እምበር ኣብ ሆላንዲ፣ ኦ፣ ፕሮብሌም ብሮ። እሺ፣ ብሽማግለ፣ I mean፣ ብፋሚሊ ልመፀኒ እየ ልደሊ ትብለና ኣላ ዮርዳ። ብፋሚሊ ትፈልጡ ሰባት ተፍተፍ በሉ፣ ዕድልኩም ሞክሩ፣ ከይተምልጠኩም። እሺ፣ ንቐፅል እስኪ። ኣታ ናይዚ ካልኣይ ብሉ ዝመዳ ዓርከይ በጃኻ ኢልካ ፈሊጥካ ዲኻ? ዋ፣ ዕፉን ጓል ሒዙላ ኮይዱ ቫለንታይን ምድሪ በቃ። እንታይ ዕፉን? ዕፉን ሸዊት ዕፉን፣ ዕፉን ዕፉኑ ምስ ቃንጫ ሒዙላ ኮይዱ ኣይግርመካ። ኣይኣምነካን። ኣታ እንታይ ዓይነት ቃንጫ ዝኾነ ግዜና በፂሕና? ፋጨ። ጉዳይ ኣይኮነን፣ ኣይትእመን። ካብዛ ሕርሻ ኢሎም ድውዝዑካ ዝወዲ ኣይተዋሓጠለይን። ሸዊት ሸዊት ክሽተኒ ጀሚሩ መድ። ኣታ እምኒ ሓይሊ፣ ከም ኬፊ፣ ዋላ ገላዕታ ሒዘላ ደኬድ። ምን ኣገባ? ይንዓል ገብጋብ። ዋላ ካሴታ ሙሉእ በለስ ዘይተብልዓ። ምስ እሾኹ። ደሓር ግርጻና ብእሾኽ ምስ ወዳእካዮ፣ በለስ ኣብሊዕካ ኣብሊዕካ ምስ ፈርፋዕካያ፣ ገዛኣ ምኻድ ምስ ሰኣነት፣ ሽዑ እንታይ ይምልከተካ በለኒ። ምኾነ ሓቃ ኢኻ ክትፍርፋዕ። ዓካትከ ከመይ? እንድዒ፣ ዋላ ኣቮካዶ ሒዝካላ ኺድ። ደብስ ዓርከብኮባይ፣ ሰብ ኮንክስ ክትወራዘየለ ጀሚርኪ። ያ ኹሊና፣ ጉዳይ ነብስኩም ጥራይ ትሓስቡ፣ ሽግር ኣለኒ። ኣታ ሕራይ ክንሰምዓካ ኢና ተዛረብ ሽጉር። መዓዝ ከ ከይተሸገርካ ትፈልጥ? ይንዓል ሸገርገር። ሸገርገር ትብል ደርፊ ምሻላ፣ ሸገርገር ሸገርገር ገለ ትብል ምሻላ፣ ንመዳድያ ተደሪፋትሉ። ሓኬና ብል ሕራይ ሸግርኒ። ዘላ እስቲ ሽግር ትግበረልካ በሉኒ፣ ይርዳእኒ እዩ የሸግረኩም ከም ዘለኹም። የዕሩኽትኺ እንዶ እሞ ናበይ እሞ ክኸይደ? ጥምቀት ኣትያትኒ፣ እንታይ ክገብር በቃ? እዛ ቆልዓ እዚኣ ወፂዓትኒ። ብጣዕሚ ምስኪናይ። ይኣኽለና ቆልዓ ካብዚ ሕጂ ኣይንውለድ እብላ ነይረ። ንሳ ኸኣ በቃ ህያ ፈጣሪ እንዲ ቆልዓ እንዳበለት በቃ ንህለትካ ህያባተይ ኩለን ቦንቂሳ ወሲዳተን። ትፈልጡ ኢኹም ዝሓለፈ ዓመት ናይቲ ሓደ ቆልዓ ወደይ ኩሊተ ሸጢ ከም ዘሕለፍኮ ጥምቀት ትፈልጡ ኢኹም። ናይታ በኹሪ ጓለይ እውን ከምኡ ነታ ሓንቲ ኩሊተይ ወፌላ እየ። ውርሻይ ወደየ ኣውሪሰየን እየ። በቃ ካብ ዝገብሮ ነገር የብለይን ካብዚ እኒኦ ደብሽ ፋጨ ተረድኡኒ በቃ። ሕጂ ኸኣ ኣይትውለዳ ኣይትውለድ ኢለያ በቃ ምስማዕ ኣብያትኒ። ሕጂ ኸኣ ንህለካ ጥምቀት ኣትኒ። ዝሸጦ ነገር የብለይን። ሕጂ ወደየ ኩሊተ ኢለያ ኣዕሩኽትኻ ኣለዉ እንዶ ካብኡ ሓሊፎም እንታይ ዶ ክገብሩ እዮም? ሓመድ መቑሓምትኻ እንድዮም። እንታይ ክዓብሰሎም እዮም ከክልተ ኩሊት ሒዞም? ሓሓንቲ ኩሊት ለጉሱልካ ኢላሃኒ። ኣብዚኣ ሓሙሽተ ብሓሙሽተ ማይ ቤት ጌርና ነሕልፈን ኢላሃኒ። በቃ ኣነ ኸኣ ናባኹም መፅእ እንታይ ክገብር? ደብሽ ዓርከይ ፋጨ በቃ መሪርኒ እዩ ኣነ። ነቋርፅ ኢለያ ንሳ ግን ኣይተቋርፅን እያ። ፈልፋሊት ማይ ዓይኒ እያ። ዘዝሃብኳ ትቆልቦ በቃ። ዘዝሃብኳ በቃ ትቆልቦ። ናብ ጥንሲ ሕርሲ ምርሲ እያ በቃ ትወዞ። እንታይ ክገብር በቃ? ለጉሱለይ ፕሊስ ሓሓንቲ ኩሊትኩም በጃኹም። እዚኣ ክብለለት እያ። እውይ መዳ ዓርከይ ኣባይካ ኣባይካ ዝዓርከይ ማዕረይ ኣታ ገላዕታ እዋ ኩሊትካ ኩሊት ትብል ኣለኻ ኣይርዳእካ ድዩ? ምዃን ደሓን ብሕፅር ዝበለ ኩሊተይ ኣነ እታ ሓንቲ ኩሊተይ ንማክዳ ኣይፎን 6 ገዚአላ እታ ሓንቲ ኩሊተይ ከዓ ቁማር ተበሊዐ። ኣነስ ኣይለቅሐካን እየ። ዋ ጥምቀት ደከይ ከዓ ኣነ በይን ክሕልፎ። ኣታ በጃኹም ዋ ጀማዕኹም ኣይኮንኩን ደ በይን እሞ ክሕልፎ እየ። ዋ ኣታ ንዑመ በጃኹም ኢልኩም ዋ ሓመድ መቕሓምቲ ኮና እንዴ ናቶም ኣሕዋት። ዋ ፕሊስ ደብሽ ፋጨ ዋላ ፍረ ነብሶም ከም ገለ ግበርዎም በጃኹም ኢልኩም። ዋ ኣታ መዳ ኣጭሒምካና እኳ ደፋር ለማኒ። ዋ ፍረ ነብስኻ ናትካ ሽጣ እንታይ ትብለና? እዚኣ ከባድ እያ ኣሕዋት። ማለት ክርስትና ክተሕልፍ ኢልካ ናይ ኣዕርክትኻ ኩሊት ተቐቢልካ ማለት ኣብ ሪያሊቲ በቃ ከምዚ ተፍተፍ ኢሎም ካብ ግዛዕ ካብ ግዛዕ ተለቃቂሖም ናዝሓደ ወዶም ክርስትና ይሕልፉ። ዝቆልዓ ግዛዕ ከርተት ኢሉ ይዓቢ ምናምን ምናምን። ላይፍ እያ በቃ ከምኡ እዩ ህይወት ከምኡ እዩ። ባ እሺ ናፅ እስኪ እዚ ከዓ ኣሕዋት ብጣዕሚ ዝገርመትኒ ቪድዮ እኒኣ። ሰብ ላበይ ይኸድ ኣሎ ኢኻ ትብል ብቻ እስኪ ንረእያ። ለይፀንሐልኩም ኣቱም ሰባት ኣቱም ሰባት ለይፀንሐልኩም ንእሽተይ። ዋ ኣወዳት እንትግዛዕ እንትግዛዕ ገሪዓ ገሪዓ ትመስሉ ሰባት ኣብዚ ተኣኪኹም። ዋ መጀመርያ ነገር ኣሸንዳ ናይ ኣዋልድ እዩ ናይኹም ኣይኮነ። ከምዚ ለቐንጠብጠብ ለብል ስታይ እኒአኩም ከምዚ ማለት ግደፉ ማለት ፈጣሪ ተቆጣዒ እዩ። ተግባርኩም ርእዩ ፓሬድ ክለኸልኩም እዩ። ሓመድ ብልዑ ብቻ እስኪ። ራይዎ እዚ እንታይ መሲሉ እቱም ሰባት? እስኪ ንቐፅል እስኪ። ወይ ጉድ። ኣለቃሓይ ነብሱ ዝሽቑረረሉ ግዜ ዶ ይመጽእ እዩ? ማለት 10 ግዜ ትድውለሉ ይዓጽወካ፣ ብላዕሊ ይኾነልካ። ሄሎ ወጽየ ዘለኹ ሓንሳብ ምስ ተመለስኩ። ከመይ እዩ ኸ ከመይ ኮይኑ እዩ እቲ ውሽጥኹም ዝገብረልኩም? ሌያቡ ምለሱሎም። ነዞም ኣለቂሖምኹም ዘለዉ ምለሱሎም። ብዙሕ ሰብ እዩ ዝጠርዕ ዘሎ፣ ብዙሕ ሰብ። እንታይ ዓይነት ውሕልልቲ ስርቂ እያ እዛ ልቓሕ ትበሃል? ኣነ ክትርድኣኒ ትኽእል። ብቕንዕና ዘይረኸብካ ተኾይንካ ኸኣ ደዊልካ፣ ከምቲ ቅድሚ ሕጂ ኩሉ ግዜ ትድውለሉ ዝነበርካ ነቲ ኣለቃሒ ደዊልካ፣ ኣነ ከምዚኣ ከምዚኣ እየ ኮይነ እምበር ክጠፍእ ደልየ ኣይኮንኩን ክትብል ይግባእ። ሞባይልካ ኣጥፊእኻስ ሕሰቦ፣ ብሰንኪ ገንዘብካሲ ብገንዘብካ ብገንዘብኩም ኣዕሩኽትኹም ገለ ዝኸሰርኩም ሰባት ኣለኹም ዶ? ገንዘብካን እቲ ሰብን ትኸስር፣ ሓዲኡ ከማን ከይኮነልካ። ገንዘብካ ወሲዱስ ንባዕሉ ጠፍእ። ክልተ ነገር ትኸስር ኣለኻ። ሕጂ እዚ እንታይ እቲ መልእኽቲ መስለካ? እቲ ኣለቃሒ እንታይ ትብለካ ዘሎ? ኢንዳይረክት ከምዚ ኢለ 10 ጸገማት ክነግረካ ከለኹ፣ ዘደንግጽ ነገራት ክነግረካ ከለኹ፣ ክትድንግጸለይ ኣይነበረካን፣ ዋላ ጋሕ ይበል። ሽዑ እምኒ ክተእትወላ ነይርካ ከብድኻ። ሓቂ እዩ፣ ባይዘወይ ዳዊት፣ ማለት ሰብ ብዙሕ ግዜ ካባኻ ቅርሺ ክወስድ ተሎ ለሚኑ፣ ችግር ከምዚ እኒሄኒ፣ ናጋ፣ ናጋ፣ ናጋ እየ ክልእኸልካ፣ በቃ ጽባሕ ከምዚኣ፣ ከምዚኣ፣ ከምዚኣ ክልእኸልካ እየ ኢሉ ክንደይ ለሚኑ ካባኻ በቃ ለለካ ሂብካዮ፣ ችግር የብሉ፣ ዓርከይ እኮ ኢኻ ምናምን፣ ቤተሰብ እኮ ኢኻ ኢልካ ሂብካዮ። በቃ ኣብዛ ሰዓት፣ ኣብዛ ናይ ቅርሺ ሰዓት ትበጽሕ ተላ፣ ሄለው ስልኪ፣ ብስልኪ ሄለው፣ ቅርሺ ደልየ ነይረ እሞ ለኣኸለይ ትብሎ ተለኻ፣ ጽናሕ ባ ከምዚኣ፣ ከምዚኣ እንድያ እኒሃትኒ። ኮስተርተር ይብለልካ። ቴንኪዩ እኳስ የብለካ፣ ምስ ሃበካ ቴንኪዩ የብለካ። ኣብዚ ሕዚ ሰዓት ሕሰብኮ። ምንም፣ ምንም ግዜ ተባላሽዩ እኒኦ ብቻ። ኣይተለቅሑ፣ ቅርሽኹም ኣይተለቅሑ፣ ንባዕልኩም ሓዙ። እዋ። እሺ፣ ኣብዚ ኸዓ ቅድሚ 3 ወርሒ ይብለና ኣሎ። ሃፍቶመይ። What does it say? ሃብቶም, like, my husband. ሰላም ክትፈጥር እንተኾይንካ። እዚ ትግራዋይ ሰለስተ ቆልዑ ወሊዱ ከሎ ሓዳር የብለን ኢሉ ኣታሊልዋ ሎሚ ልባ ተሰይራ። ከተውርድ እንተኾይንካ ናተይ ናተይ ምለሰለይ መጀመርያ። መን ኢኻ ኣባሳ? ገና ብዙሕ ነገር ትጽበዮ። ነዴኻ ግን ብጣዕሚ እያ፣ ብጣዕሚ ተሕዝን ኣደ እያ። ንዓኻ ብምውላዳ ከምዚ ዓይነት ወዲ ብምህላዋ ኣዝያ እያ ተጎዲኣ። ይቕሬታ ኣሕዋት፣ ካብዚ ንላዕሊ ክዛረብ ኣይክእልን፣ ብጣዕሚ ስምዒታዊ ኮይነ። ግን ከኣ ኣባኻ ከለኹም ከም ጓል ኣንስተይቲ ወይ ከኣ ከም ሓፍትኹም እንታይ ክብለኩም እስከ ምፈትኹም? ከም ሃፍቶመይ ወይ ከኣ ከም ሲደይ ፋማላይ ቁልፍኹም ዕጥቕ ኣብልዎ። ቁሩብ ንሃንቱ ርብዒ። ስረ ስለ ተኸደንካ ሰብኣይ መሲልካ ብዛዕባ ሰብኣይ ክትዛረብ ከለኻ ብጣዕሚ እዩ ዝገርመኒ። ምሽቲ ማዕረ ኣተዓጣጥቃ ስረ ይሰክር ደሓን ክልተ ስረ ኢና ንዓጥቅ ቁልፊ ጌርና ማለት እዩ። ተረዲእኪ ኣሎ? ስለቲ ናይ ሰብኣይኪ ክንወስድ ገለ ማዕረ ዝነገርክና፣ ተዓጣጥቃ ዝመሃርክና ነመስግነኪ ማለት እዩ። ሰብ እቲ ዝፈልጦ እዩ ዘማኽረካ፣ እቲ ዝፈልጦ ከዓ ይምህረካ ማለት እዩ። ክንደይ ግዜ ደኣ ብጥዕና ሃገርና ዛረቢ። ግን ንሕና ከዓ ሓደ ነገር ክንምህረኪ ማለት እዩ። ከመይ ጌርካ ሻንዴላ ከም ትዕጠቅ ከዓ ንሰብኣይኪ ንገርዮ ኢኺ ማለት እዩ። ምሻሎ፣ ስልካ ናኸፈትካ ናድርበኻ ናኸፍካ ኣይኮነን። ኣተዓጥቃ ሻንዴላስ ንገርዮ፣ እ? መራት ዓጣጣ ወሲ ጽቡቕ ጌርክና ክብረት ሃበና። ክብረት ሃበና፣ ነጊመ። እሺ፣ ኣብዚ ኸዓ እስከ ፍርቂ መስርዕ ዝኣኽሉ ወሊድካስ ብርጌድ ዝኣክል ዘሊልካ ጓል ናሁና። ሶሻል ሚድያ፣ ኣይ ሶሻል ሚድያ፣ ናይ ሕሾት ሚድያ እኮ ኣሕዋት፣ በቃ ናይ ሕሾት። ዋየ፣ ዋየ፣ ዋየ። በቃ ፍቕርኹም በይዛኹም ላብዚ ከይተውፅዎ፣ ላብ ሶሻል ሚድያ ዋላ ምስ ገርልፍሬንድኻ ኦር ምስ ሰበይትኻ ለወለድኻ ኣብዚ መፂኻ ዋላ ፎቶ ምሳኪ ኣብዚ ፖስት ከይትገብር ኣብ ቲክቶክ ምስሩ በይዛኻ፣ በይዛኹም። እዋ። ዋየ፣ ብቻ ይምሓረና እስኪ፣ ካብ ምሳት ይምሓረና። እስኪ እዚ ከዓ ናይ ልጉቢባ ቪዲዮታት ኣለዋ ርኢና ንመለስ ኣሕዋት። ኣነ እዛ ናይ ቴሌፎን ብጣዕሚ እንድያ ትገርመኒ። ክልተ ዓይነት ባህሪ ዘለኩም ኣለኹም። እቶም ሓደ ይድውሉልካ ምሽ፣ ሄሎ ትብሎም፣ ደሓን ዶ ይብሉኻ፣ ደሓን እየ ትብሎም፣ ጸጥ ኣይዛረቡን፣ በቃ ሱቕ እዮም ዝብሉ። ሕጂ ንስኻ ትጠራጠር፣ ዋ ኣነ ድየ ደዊለ ዋላ እሱ እዩ ደዊሉ ኢኻ ትብል። እንታይ ክገብሩ እዮም ደዊሎም ኣይርደእካን። እንታይ እዩ መደውሊኦም ኣይትፈልጥን ኢኻ። በቃ ሱቕ እዮም ዝብሉ፣ ኣይዛረቡን እዮም። እቶም ካልኣይ ከ እንታይ እዮም ዝገብሩ? ይድውሉልካ፣ ተዛሪቦም ተባሂሎም፣ ከመይ ከ ደሓን ዶ ይብሉኻ ምሽ፣ ደሓን ኢና። ከመይ ትኸውን? ደሓን ኢና። ጥዕናኻ ገለ ይብሉኻ፣ ደሓን ኢና። እወ፣ ከመይ እሞ ጸጋ ጥዕናኻ? በቃ ጥዕናኻ ደሓን ዲኻ ክብሉ ጦቕ እዮም ዝብሉኻ። ዋነ እኮ ይገርመኒ። ካብ ሕክምና ዲኹም ሃዲምኩም? ካብቲ ዓድኹም ክትወጹ ከለኹምሲ፣ ኣብቲ ኦሮት ኣብ ሕክምና ነይርኩምስ፣ ካብቲ ሕክምና ዲኹም ሃዲምኩም? ወይስ ዶክተር ይጎይኩም? ዋ፣ ጥዕና ደሓን ዲኻ? ጎይታ ሓይሚልካ እዮም፣ ወላ ሓንቲ ከይገብሩኻኒ። ወላ ሓንቲ ክገብሩልካ ነገር የብሎም። ኣቱም ሰባት፣ ሰብ ደሓን እየ ተይልካ፣ በቃ ድሕሪኡ ኣይሕተትን። ድሕሪ ደሓን ዘረባ የለን ተባሂሉ። ኣብ ውሽጢ ደሓንሲ ብዙሕ መልእኽቲ እዩ ዘሎ። በቃ ሎሚ ኸዓ ሰብ እሞ ሱቕ ኢሉ ነዊሕ ከዕልል ኣይክእልን። ወይ ከዓ መልእኽትኹም በቃ መልእኽትኹም ብግልፂ ተናገሩ ኢሉ ኣለኩም። ማለት ሓደ ሰብ ሕዚ ከምዚ ስልኪ ድውል ኣቢልካስ፣ ሄሎ፣ ሰላም ዶ? ደሕና ዲኻ? ገንዘብ ደልየ ነይረ ወይ ኢኻ ትብሎ። በቋራጭ እዛ መልእኽትኻ ገንዘብ ተኾይና ገንዘብ ደልየ ነይረ፣ ተለይ ኮይኑ፣ ካልእ ካልእ ነገራት ተኾይኑ፣ ከምዚ፣ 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 ከምዚ እምበይ። ሱቕ ኢልካ እዚ ደሕና ዲኻ? ከመይ እሞ? ጽቡቕ። ኣታ መይሙነይ ጥዕና ምናምን እናበልካ ኣይትደጋግሙ እስኪ። እስኪ ናጽል። ብፍላይ ኣብ ኪዳና ዘላ ጓል ሰብኣያ ገዲፋ ምስ ካልእ ሰብኣይ ትሓድር እንተላ፣ ብፍታዋ ስለ ዝኾነ፣ ሓሲባ ደሚራ ኣጉዲላ ቀሚራ ስለ ዝኾነ፣ ብካዛኪስታን ተርጉሞ፣ ብኡዝቤኪስታን ተርጉሞ፣ ብቱርክሜኒስታን ተርጉሞ፣ ብፓኪስታን ተርጉሞ፣ ብኹሎም ቋንቋታት ኪስታን ተርጉሞምሲ፣ ምሳኻ ወዲኤ ኣለኹ ትብለካ ኣላ ማለት እዩ ይብሉ። ኢሎምዎ እዩ ግን እዛ ኢሎምዎ ኢልካ ምዝራብ ክትተርፍ እንድያ ኢሎማ፣ ምስ ተረፈት ክንገድፋ ኢና። ኣብቲ መወዳእታ እንታይ ኢሎም የስምሩሉ ብታሕቲ? ካብ ሓደጋ ወጻኢ፣ ካብ ዓመጽ ወጻኢ። ምኽንያቱ ሓደጋን ዓመጽን ስለ ዘጋጥመን ማለት እዩ። ካብዚ ወጻኢ ነዚ ነገር ተደኣ ውዒለንኦ፣ በቃ ምሳኻ ፍቕሪ ወዲኤን ኣለዋ ማለት እዩ። ሳንጣኻ ጠቕሊልካ ማንሸተት ጌርካ ካብቲ ገዛ ትወጽእ ክብሉ ይድምድሙ። ንስኻትኩም ከ ኣብዚ ጉዳይ እንታይ ርእይቶ ኣለኩም? ኣብ ቦታ ኮመንት ሴክሽን ኣስፍሩለይ። እስኪ ኣሕዋት እቲ ቪድዮ ከም ዝሪኢኹም ዝመስል ኣብዚ ኸዓ እስኪ ኣብዚ ዘሎ ቪድዮ ርኢና ንመለስ ኣሕዋት። ምስ ንሆም ካብ ትላለይሉ ስጋብ ሕጂ ማራ ተስተማቕርዮ ወይ ማራ ትፈትውዮ ንጥፈታትኩም እንታይ እዩ? ኩሉ ነገር ኣስተማቕሮ ኣለይ። ፍሉይ ተባኢስና ክንዕረቕ ከለና። ናሆም። ዝለመድናዮ ጭቕጭቑን ሚስጥሩን ዘይበጻሕናዮ ትኽንተኣባበል ድሕሪ ባእሲ። እስኪ ሓሳብኩም ኮመንት ላገለጽኩም ናት እስኪ። ሕጂ ኣደይ ግን ሓንቲ ቃል ትዛረበኒ ነይራ። ከምዚ ኣብ ሓንጎልካ ክትበጽሖም ትደሊ ተስፋ ተዘይቆሪጽካሎም ይብጽሑ እዮም። ኣደይ ንዓይ ማለት ዓለም እያ ንዓይ ኣደይ። ምሻሎ ኣደይ ብጽፍራ እያ ዕብያትኒ። ምሻሎ ዘይቀልዓለም ብጽፍራ እያ ዕብያትኒ። ግን ከምዚ ኣነ ብባህረይ ከምዚ ናይ ኣደይ ክኾን ይኽእል ገለ ኣይጸዓድኒ። ከምዚ ምሻሎ ከምዚ መጺንሲ ከም ሽግር ገለ መጺንስ ኣይፈርሕን እየ። ክላኖ እግዚኣብሔር ንጽቡቕካ ክኸውን ይኽእል እዩ። ንሓደ ተመክሮ ክኸውን ይኽእል እዩ ንጽቡቕ። ሳላ እግዚኣብሔር ከዓ ኣብዚ ደረጃ እዚ በጺሕና እምበር። ፍነን ኣብዚ ዓለም ከም I don't know መግለጺ የብለይን። ንጓል ኣንስተይቲ ከምኡ ኢለ ኣይፈልጥን እየ ኣነ፣ ግን ከምኣ ገይሩ ዘፈንፍነኒ ኣብዚ ዓለም ሰብ የለን ማለት እዩ። ካልኣይ ነገር ከዓ መኻን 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 ዝበልክዮ ምምካን ናይ ኣምላኽ እዩ። ውላድ ዝህብ እግዚኣብሄር እዩ። ውላድ ዝኸልእ እግዚኣብሄር እዩ። እግዚኣብሄር ይመስገን ኣነ ኣደ ሰለስተ ቆልዑት እየ። ከመይ ዝኣመሰሉ ብሩር ኣልማዝ ዝመስሉ ቆልዑ ኣለውኒ። ነተን ዘይወለዳ ወይ ከዓ መኻናት ከዓኒ ወይ መኻን ትብልየን ንስኺ ከዓኒ ካብዚ ናትኪ ህይወት ናተን ህይወት ይበልጽ። ጓል ዘለቀሽ ካብዚ ናትኪ ህይወት ኣጸቢቑ ናይተን ዘይወለዳ ይበልጽ። ወላ መኻን እንተዝኸውን ነይረ it's natural። ብኣይ ኣይኮነን ጀሚሩ። ብዙሕ ሰብ ክወልድ ይኽእል ከይወልድ ይኽእል፣ ምርጫ እዩ ዘይምውላድ። ናርሲሲስቲክ ብጣዕሚ ማኒፕሌቲቭ ስለ ዝኾኑ ኩሉ ግዜ እንታይ እዮም ዝገብሩ? ዓው እዮም ዝብሉ፣ ኦ እዮም ዝብሉ፣ ሓቂ ዝዛረቡ እዮም ዝመስሉ፣ ብዘይክኦም ካልእ ሰብ ዘሎ ይመስሎም። ኣብ ናይ በይኖም ዓለም ኣብ ናይ በይኖም ነገር እዮም ዝነብሩ። በቃ ብዘይክኦም ካልእ ዘየለ። በቃ እዚ ሕጂ ትዛረቦ ዝነበረት ብምሉእ እታ ኣብ ርእሳ ዘላ ኣዱ እያ። እታ ኣብ ርእሳ ትስእላ ለይትን ቀትርን ኣብ ርእሳ ትስእላ ኣዱ እሳ እያ። ምኽንያቱ ካብኡ ንላዕሊ ዋላ ሓንቲ ክትሓስብ ኣይትኽእልን እያ። ካብኡ ንላዕሊ ብዛዕባ ሰባት ክትሓስብ ኣይትኽእልን እያ። ስለዚ ኣነ ከዓ ምስ ናርሲሲስቲክ ዲልን ዊልን ኣይገብርን እየ። ምኽንያቱ ካብ ከምዚ ዓይነት ሜንታሊቲ ወይ ከምዚ ዓይነት ሕሙም ሓንጎል ቀደም ተፈዊሰ እየ ኣነ። ኢቭን ብዙሕ መጻሕፍቲ ብዛዕባ ናርሲሲዝም ስለ ዘንበብኩ ንናርሲሲስቲክ ዝኾነ ናተይ ሓንቲ ድሮፕ ፊሊንግ ክህቦም ኣይደልን እየ። ምኽንያቱ if they don't have that, they don't have any power on you.